ኣዕሩኽ ሚድያ፣ ኣዕሩኽ። ፍሬንድስ ሚድያ። ኣብ ምንባር ዘይዕገት ሸውሃት ንልቢ ዘድክማ፣ እዛ ህይወት ሰላም ክህልዋ ትሕዞ ዕላማ። ሕጂ እንታይ ድዩ ብኤርትራ መሲልካ፣ መጀመርያ ምጥቓዕ ክንገድፎ ኣለና። ምጥቓዕ ክንገድፎ ኣለና ይብል ኣነ። ንመራሒ ሲ ከተጠቓዓሉ ይኮንካን ዘለካ። እዎ። ንመራሒ ክትሰምዖ ኣለካ። ተረዲኻኒ? ሽዑ እቲ ጽቡቕ ዝሰርሖ ዘሎ ነገራት ትመዝኖ፣ እቲ ጌግኡ ኸኣ ኣብ ልብኻ ኣሎ፣ ትነግሮ መታን ክሰምዓካ። ሕጂ ኣባና ዘለዉ መራሕቲ ግን ንሰምዖም እምበር ኣይሰምዑናን እዮም። ተረዲኻኒ? ንሰምዖም፣ ሓደ ሓደ ግዜ ኸኣ እንታይ ሰሚዕና ከይተረዳእና ነጣቕዕ። ግን ኣይንሓቶምን ኢና። ሕጂ ኩሉ ግዜ እቲ ክሰምዕ ዘይክእል መራሒ ኣይኮነን። ንኣብነት ኮንፊሸስ እንታይ ኢሉ መሲልካ? ንፉዕ መራሒ ዝበሃል እንታይ ኢሎሞስ፣ ብቋንቋ ህዝቡ ዝዛረብ ኢሉ፣ ህዝቡ ኸኣ ዝሰምዖ ኢሉ። ናትና መራሕቲ ግን ቋንቋኦም ኣይርድኣናን እዩ። ተረዲኻኒ? ካብ ዲክሽነሪ እንዳውፅኡ እዮም ትግርኛ ዝዛረቡ። ኣለዉና ድዮም ከ? ማለት ሲ ኣይመርሑን ኣለዉ፣ ኦፍ ኮርስ፣ ኣብ ስልጣን ኣለዉ፣ ኣብቲ መንበር ኣለዉ። እቶም ኣብ ኤርትራ ዘለዉ ግደፎም፣ እቶም ኣብ ስደት እየ ዝብለካ ዘለኹ። ንመታን ንኽንምለስ። ኣብ ስደት ብዙሕ ዘንቀሳቐሱ ኣለዉ፣ ለውጢ ከምፅኡ ናይ ብሓቂ። ደለይቲ ፍትሒ ጥራይ ኣይኮኑን። ማለት ፍትሒ ኣብ ኤርትራ ኣሎ እንዶ ንምንታይ ፍትሒ ይደልዩ ገለገለ ዝብልዎም ኣለዉ። ግን ፍትሒ ስለ ዝደለዩ ኣይኮኑን። ሃገሮም በቃ፣ ሃገሮም ኣዲኦም ስለ ዝገደሰቶም እዮም እዞም ሰባት እዚኦም ዝሓሙ። እዞም ሰባት እዚኦም ሕጂ ኩሉ ግዜ እንታይ ይብል ኣነ፣ እዞም ኣብዚ ናትና ናይ ደገ ዘሎ ምንቅስቓስ ንለውጢ ሓደ ጸገም ዘሎ ምንቃፍ፣ ነቲ ኣብኡ ዘሎ ነቲ ሃገር ምሻሎ ዝርምስዋ ዘለዉ ሰባት ከምዚኦም፣ ከምቲኦም፣ ከምቲኦም፣ ከምቲኦም ኢልና ንነቕፎም። እሶም ክንነቕፎም የብልናን። ንባዕሎም እውን ድሕረቶም ይፈልጡ እዮም። ምሻሎ ኣይመርሑን ኣለዉ። እቲ ሃገር ኣብ ድኽነት፣ ኣብ ገለ፣ ገለ፣ ገለ ሸይሞ ኣሎ። ለውጢ የምፁን። 30 ዓመት ነዊሕ እዩ፣ ተረዲኻኒ መራ? 30 ዓመት ሓደ ቆልዓ ጎቢዙ፣ ብውልቅኻ ከማን ብዙሕ ለውጢ ምፂኻ ኣለኻ። እወ፣ ተወልድ፣ ትምርዖ፣ እወ፣ ንሶም ተፍርየሉ እዋን እዩ። ተፍርየሉ እዋን። ንሶም ከ ከም እንታይ ለውጢ ምፂኦም ኣብ ውልቆም? ምሻ እታ ሃገር እሞ ግደፋ፣ ዋላ በተሓስቦም። ሓደ ሓደ ግዜ እኮ ትብል ኢኻ፣ ከምዚ ሰብሲ እዚኦም ሰባት እዚኦም ዋላ ንውልቆም እውን እኮ ጽቡቕ የለውን። ዋላ ሽሞም፣ ዋላ ታሪኾም ገለገለ። ሕጂ ንሕና እንታይ ክንብል ኣለና? እሶም ኣየገድሱና፣ ኒውትራላይዝ ንገሮም ንዖም። እታ ሃገር ግን ተገድሰና። እታ ኣደ ተገድሰና። ንዓኣ ዝኽፈል ነገር ንኽፈል። እቲ ካልእ ኩሉ ፍልልያት ንግደፎ። ንዖም እውን ንረሳዕ እዮም። ምኽንያቱ የለውን። ኣብቲ ታሪኽ ስለ ዘየለዉ ኣየገድሱናን እዮም። ሕጂ እቲ ህዝቢ ኣብ ውሽጢ ዘለዎም ከምኡ እዩ ዝደሊ፣ ራህዋ እዩ ዝደሊ። ደቁ ስደድዎ ኣለዉ። ተረዲኻኒ? ይናፍቑ እዮም እቶም ወለዲ። ተስፋ ዝስእኑ ኣለዉ እቶም ወለዲ። መጻኢ ኣይረኣዮምን ኣሎ። እቶም ወለዲ ስዋኣት ንረኣዮም። እሶም እኮ ነቶም ሓለፍቲ ኢሎም ኣይኮኑን ተጸሚሞም ዘለዉ። ነቲ ሃገር ክብሉ እዮም። ነቲ ናይ ደቆም ዕላማ ኢሎም እዮም እሕሕ ዝብሉ ዘለዉ፣ ውሽጦም ጓሂ መሊኡ። ስለዚ ንዖም ክንርኢ ኣለና። ስለዚ ነታ ሃገር ከነድሕን ኣለና። ብኩሉ፣ I don't know, whatsoever እቲ ሚንስ ክኸውን ይኽእል፣ ግን እቲ ሃገር ከተገድሰና ኣለዋ። እዚ ተጌርና ከዓ እቲ መራሒ ከዓ ኣብ መስርሕ እዩ ዝወፅእ። መራሒ ካብ ህዝቢ እዩ ዝወፅእ። ተውዎ እዩ ከዓ። ጸጋ እዩ። ብኣምላኽ ወሃበካ ኣሎ ክትመርሕ ተኾንካ። ትምህርቲ ጥራይ እውን ኣኻሊ ኣይኮነን። ህዝብና ሲ እንኳይ ብትምህርቲ ዘይኮነስ ቀደም ከማን እኮ ነይሮም፣ ባይቶ እኮ ነይሩና እዩ። እቲ ህዝብና ለባም ህዝቢ እዩ፣ ጨዋ ህዝቢ እዩ። ዋላ እዞም ዝመርሑና ዘለዉ እኮ ማራ ሊቃውንቲ ስለ ዝኾኑ፣ ምሁራት ስለ ዝኾኑ እኮ ኣይኮኑን። ተረዲኻኒ? ቀደም ኣብ ሰውራ ዝነበሩ መራሕቲ ሕጂ ዋላ ናጽነት ዘምጽኡ፣ እቶም ቁኑዓት ዝበሃሉ መራሕቲ ጠፊኦም እንድዮም ብኻልእ ናይቲ ሸርሒ ናይቲ ዘሎ ስርዓት ግን ስለ ዝተማህሩ ሊቃውንቲ ስለ ዝኾኑ ኣይኮኑን በሊሖም። ካብቲ ህዝቢ፣ ካብቲ ሕቑፎ ህዝቢ፣ ካብቲ ናቱ ክብርን ታሪኽን ተመልሚሎም ዝወፁ እዮም። ሕጂ እውን ከምኡ ኣለዉ። እዚ ካብ ዝወለዶ ዝሙ መራሕቲ ኣለዉ፣ ዋላ ካብ ኣያታትና እውን ኣለዉ። ገና ነዚ ናይ ፍትሒ ምንቅስቃስ ዝድግፍዎ። ስለዚ መራሒ ትስእን ኢኻ። እቲ ጸገም ግን እቲ ህዝቢ ነቲ መራሒ ክሰምዖ ኣለዎ። እቲ መራሒ እውን ዝሰምዕ እዝኒ ክህሉ፣ ክሰማምዑ፣ ክናበቡ ኣለዎም ማለት እዩ። ስለዚ ናይ መራሒ ሽግር የብልና። ጽቡቕ። እሞ እስኪ፣ እንታይ እስኪ ደስ ዝብለኒ ኣሎ፣ እስከ ተመነ፣ እስከ ሕለም። ወይ እታ ንብህጋ ሃገርና፣ ዓድና፣ ድሕሪ 5 ዓመት ዲኻ፣ ድሕሪ 10 ዓመት ከመይ ክትኮነልካ ትደሊ? እስከ ባህግኻ፣ ትምኒትካ እስከ ግለጽ። ሕለም እስከ ኮኾብ ሓወይ። እሞ እንታይ ድዩ መራ ሓወይ? ለይቲ ተነዊሑስ ሕልሙ ነረብርበካ እዩ። ሕለም ግን ኣነ ባህግኻ፣ ኣነ ከም ሕጂ፣ እቲ ኣነ ንስኻን ንዕልለሉ ዘለና እውን ሲ ኣብኡ እንተዝኾንሲ ገለ ጣዕሚ ነይርዎ ኮይኑ ይስምዐኒ። ኣነ ሕልመይ እንታይ መሲልካ? ሓንቲ ትገርመኒ ነገር ኣላ። ህዝብና ሲ ሓደ ነገር፣ ኩልና ክርድኣና ምሓለምኩ ደስ ምበለኒ። ጅግንነት ማለት ኲናት ማለት ኣይኮነን። ተረዲኻኒ? ሕጂ ንኣብነት መንደላይ፣ ሰዓሪ፣ መካቲ፣ ገለ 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 ብዙሕ ኢኻ ትሰምዕ። እሱ ማለት ኣይኮነን እቲ ጅግንነት። እቲ ሃገራውነት ኲናት ማለት ኣይኮነን። ተረዲኻኒ? ኲናት ሞት ማለት እዩ። ኲናት ዕንወት ማለት እዩ። ኲናት ዋላ ሓንቲ ብርሰት እዩ። ዋላ ሓንቲ ትርጉም የብሉን ኲናት። ሕጂ ንሕና እቲ ርድኢትና ብዛዕባ ሃገራውነት ተንቕይሮ ጽቡቕ እዩ። ዋላ ካብ ካልእ ተንመሃር፣ ካብ ሕሉፍና ተንመሃር። ሓደ፣ ባይ ዘ ወይ፣ ሓደ ዓርከይ ብቐዳይ ይነግረኒ ነይሩስ፣ ኲናት ከመይ ኢሉ፣ ኣነ ስለ ዘይተሳተፍኩ ወራር ዋላ ስለ ዘይተዓለምኩ ኣይፈልጦን እየ። ኲናት ሲ ሰብ ይስራዕ፣ ናብ ጸላኢኡ ይጥምት፣ ኣጽዋሩ ዓጥቕ፣ ትእዛዝ ይወሃቦ፣ መምርሒ እንዳተቐበለ ኸኣ ገሊኡ ይሃጅም፣ ገሊኡ ይከላኸል፣ የጥቅዕ፣ ገለ ገለ ኢልኒ። ተረዲኻኒ? ግን ንሞት እዩ እዚ። ንኽትመውት እዩ፣ ንኽትስንክል እዩ። የለን ንኽትበሃል እዩ። ነበረ ንኽትከውን እዩ። ተረዲኻኒ? ሕጂ ሃገራውነት ኲናት ኣይኮነን። ኲናት ለውጢ ኣየምጽእን እዩ። ተረዲኻኒ? ኲናት ብፍላይ በዚ ናይ ዘበን እዚ መዐቀኒ ቁጠባ እዩ፣ እቲ ዝዓበየ መዐቀኒ ራህዋ እዩ፣ ሰላም እዩ። ንኣብነት ኣብዚ ሕጂስ ትሪኦ ኣለኻ ምሽ? ካልኣይ ኲናት ዓለም ሓሊፉ። ሕጂ ሰብ ብዛዕባ ኲናት፣ ብዛዕባ ፖለቲካ ግደስ እዩ ኣብዚ ዓለም እዚ፣ ኣብዚ ምዕራባዊ ዓለም፣ ዋላ ኣብ ካልእ ሃገራት ኣፍሪቃ ተስፋ ዘለወን ሃገራት ኣለዋ። ሰብ ሰላም እዩ ዝደሊ፣ መጻኢ እዩ ዝደሊ። ስድራ ቤቱ እዩ ዕቤቱ፣ ጥዕንኡ፣ ሰላሙ እዩ ዘገድሶ። ተረዲኻኒ? ሕጂ ንሕና እውን ከምኡ ክንሓስብ ኣለና። ከምኡ ክንሓስብ ተኾይንና ኸኣ እቲ ናይ ሃገራውነት ዝበሃል ነገር ኲናት ማለት ዘይምዃኑ፣ ጅግንነት፣ ገለ ገለ ኣይኮነን። እዚ እዩ ንዓና ጸገምና፣ ምስኡ ነተኣሳስሮ ኮይንና፣ ምስ ኲናት፣ ምስ መስዋእቲ፣ ምስ ሞት፣ ጽንዓት፣ ካልእ ካልእ። እዚታት ኣይሰርሕን እዩ፣ ኣየስርሓናን፣ ኣይሰርሕን እዩ። ናይ ኲናት ምኽንያት እውን የብልናን። ኣብ ኤርትራ ብፍላይ ሲ የብልናን። ምኽንያቱ ህዝብና ሲ ሰላም ዝገብር ህዝቢ እዩ። ብሰላም ክነብር ዝኽእል ህዝቢ ክንሱ ግን ምኽንያት እንዳፈጠረ እቲ ኣብኡ ዘሎ ኣካል እንተ ደኣ ንኲናት፣ ንሞት፣ ንኻልእ ዘሳጣሕካ ኮይኑ ክትሓትት ኣለካ። ዘይውዳእ ኲናት ንምንታይ ኣባና ክብል ኣለዎ እቲ ሰብ። ስለዚ ጅግንነት ማለት ኲናት ዘይምዃኑ፣ ሃገራውነት ማለት ኲናት ዘይምዃኑ፣ እቲ ምንባር በቃ እቲ ብዙሕ መስዋእቲ ዝተኸፍለሉ ዕላማ እውን ንምንታይ እዩ? ንሰላም እዩ፣ ንራህዋ እዩ። ስለዚ ክርድኣና ተኽኢሉ፣ ለውጢ ከነምጽእ ኢና ብርግጽ። ንስኻ ትሓልሞ ነገር ሰላም፣ ቅሳነት ዘለዋ ኢኻ ትሓልም። እወ። ከምዚ ክትብለን ጸናሕካ። ኲናት ዝኹንን ህዝቢ በቃ ከምኡ ክከውን ኣለና። ንሱ ኢኻ ንስኻ ትምነ። ብርግጽ። ኣብ ዘይቀልዓለም እውን ክኾነልና፣ በዓል ሙሉእ ተስፋ እየ። ክኸውን ኢኻ። ኩሉ ግዜ ሰብ ነባሪ ኣይኮነን፣ ታሪኽ እዩ ዝነብር። ኣብዛ ኣነ ንስኻን ዘለናያ ጽባሕ ንግሆ ምስ ሞትና እውን ድሕሪ ሰለስተ መዓልቲ ነብስና ጨኑ እሞ ንጓሓፍ ሰባት ኢና። ብዙሕ ዘመክሕ ወይ ከዓ ዘነይት እውን የብልናን። ታሪኽና እዩ ዝነብር፣ ንሱ እዩ ዝጨኑን ዘይጨኑን። ሶ ታሪኽና ብናይ ሎሚ ስራሕና እዩ ጽባሕ ንግሆ ዝቕመጥን ዝነብርን። እሞ ሎሚ ኣበይ ደረጃ ኣለኻ ብዘየገድስ ታሪኽ ክትሰርሕ ክትክእል ኣለካ። እቲ ታሪኽ ከዓ ጽቡቕ ነገር እንተኾነ ጽቡቕ እዩ፣ ምኽንያቱ ሰባት ኢና፣ ሎሚ ኣለና ጽባሕ ኣለና ኣይንፈልጥን ኢና። ስለዚ ነቲ ለውጢ ክመጽእ ተኾይኑ እውን ሰላም ክኾነልና ኣለዎ። ካብ ወረ ኲናትን ወረ ኲናትን እውን ክንድሕን ኣለና። ናተይ ትምኒት እውን እዚ እዩ፣ ባህገይ ኣብ ዓድና ምስ ንፈትዎም ሰባት ብሰላም ብፍቕሪ ብስኒት ከምቲ ድሌትና ከምቲ ባህግና ክንነብር በዓል ሙሉእ ተስፋን ትምኒትን እየ። ክኸውን እዩ ከዓ እግዚኣብሔር ንመን ኢልዎ። ኮኸብ ሓወይ ብዘይቀልዓለም ዕላልካ ብጣዕሚ መሳጥን ጥዑምን እዩ ዘሎ። ካባኻ ብዙሕ እንዳተማሃርና ኢና ንኸይድ ዘለና። ግዜና እውን ናብ ምውድእ ገጹ እዩ። ሓደ ክልተ ኣርእስቲ ተሪፈናና ኣለዋ። ጉዕዞ ስደት ዕሊልካኒ ሆላንድ በፂሕና ኣለና። ኣብ ሆላንድ እንታይ ኢኻ ኣፅኒዕካ? እንታይ ኢኻ ተማሂርካ? ናይዚ ዓዲ ዝኸብድ ናብራን ንዓኻ ደስ ዝብለካን እውን ኣብዚ እንታይ ኣሎ? ኣብዚ ብዛዕባ ባህልን ቋንቋን እየ ተማሂረ፣ HBO፣ ብዛዕባ ኩልቱር እንታል ገለ ከምኡታት እየ ተማሂረ። ሕጂ እቲ ስርሐይ እውን ምስኡ ዝተኣሳሰረ። HBO መታን እቲ ኣብ ካልእ ዜጋ ዘሎ፣ መታን ኣብ ካልእ ሃገራት ዘሎ ወይ ከዓ ስለ ዘይርድኦ ከም ዝመስለኒ፣ HBO እንታይ እዩ በዛ ዓዲ በቲ ናይ ኩሉ ንርድኦ ማለት እዩ። እወ፣ ደረጃ ናይ ኮሌጅ እዩ። ምናልባት ናይ ኤርትራ ዲግሪ ክመሳሰል ይኽእል። ኦኬ፣ ኦኬ። ሕጂ ብኡታት እየ እውን ስርሐይ እውን ከምኡ እዩ፣ ምኽሪ ምሃብ ኣብቲ ትርጉም ገለ ከምኡታት እዩ። እወ፣ ብዙሕ ትምህርተይ ምናልባት ካብቲ ናይ ስነ ጽሑፍን ቋንቋ ናብ ኤርትራ ዝነበረ ናቱ ማለት ምስኡ ቁሩብ ዝተኣሳሰር እዩ። ሞር ኣብቲ ስነ ጽሑፍ ኣብ ካልእ ስለ ዝግደስ ማሕበራዊ ህይወት እውን ማሕበራዊ ኩነታት እቲ ባህሊ ስለ ዘገድሰኒ እየ ከምኡ መሪጸ። ብዝኾነ ዓቢ ነገር ኣይኮነን። ምናልባት ከም መበገሲ እዚ ጽቡቕ ነገሩ ኩሉ ህይወትካ ኣብ ሙሉእ ህይወትካ ኢኻ ትመሃር። ስለዚ ጽቡቕ ዕድል ኣለዎ። ምናልባት እቲ ናይ ስደት ዝበልካዮ ኣብ ዝኾነ ሃገር ስደት ከቢድ እዩ። ስደት ብዙሕ እንታይ ኣሎ መሲልካ በራ ያና መራ ዓርከይ፣ እቲ ብዙሕ ሰብ ስደት ብቁጠባ ጥራይ እዩ ዝሪኦ። ሕጂ ስደት ዘምጽኦ ሳዕቤናት እውን ኣሎ። ኣነ ክሪኦ ከለኹ ኣብ ኤርትራ ሲ ዋላ ብዙሕ ሽግራት ኣምጺኡልና እዩ ስደት። ማሕበራዊ ቀጸላታት ኣምጺኡ። ንኣብነት ኣብ ደገ ዘሎ ከም ሓደ ኣፐር ክላስ፣ ከም ልዑል ክላስ ገንዘብ ስለ ዘምጽእ፣ ትኡ ዘሎ ኸዓ ከም ትሕት ዝበለ ክላስ ይረአ። ኣብ ብዙሕ ነገራት ትሪኦ ኢኻ። ሓቂ ክንዛረበሉ ስለ ዘለና መደብ ሓቂ እንዲኻ ኢልካኒ። ናይ ብሓቂ። ስለዚ ስደት ከም ጸጋ ዝቖጽሮ ሰብ እውን ትርኢ ኢኻ ሓደ ሓደ ግዜ። ናብራና ንልውጥ፣ ከምዚና፣ ከምዚና። ሕጂ ኦፍ ኮርስ ኣብዚ ዝኾነ ይኹን ስራሕ ሰሪሕካ ገንዘብ ከተምጽእ ትኽእል ኢኻ፣ ግን ኣብ ዓድኻ የለኻን፣ ክብረት የብልካን። ያ። ሕጂ ብዝተኻእለ መጠን ከም መንእሰያት ካብ ሞያ ጌርካ ተማሂርካ፣ ብፍላይ እቲ ኣብ ንእስ ዝበለ ዕድመ ዘሎ ሰብሲ ከምኡ ተማሂሩ ክልወጥ ተዝኽእል ጽቡቕ እዩ። ቀጻሊ ዓዱ ክምለስ ይኽእል፣ ዳሕራይ ክሰርሕ መታን፣ ካልኣይ ከኣ ካብ ድኻም ካብ ካልእ ከርተት መታን ክድሕን እውን እንተተማህረ ጽቡቕ እዩ። እቲ ዓለም እውን ስለ ዝቕየር ዘሎ ማለት እዩ፣ ናይ ውድድር ዓለም ስለ ዝኾነ። ብዝተኻእለ መጠን ከኣ እቲ ስደት ክብደቱ እንታይ ይመስለካ? ንዓይ ሕጂ መጀመርያ ዝኸበደኒ እቲ ሓድሽ ምዃኑ፣ እቲ ትፈልጦ ሰብ የለን፣ ፋሚልኻ የለን ገለ። ካልኣይ እውን እንታይ ኢኻ ክትገብር ኣይትፈልጥን ኢኻ። ካብ ዜሮ ኢኻ ትጅምር። ሕጂ እንታይ እዩ ኩሉ ግዜ ምእማን እዩ። ኣብ ህይወት ነይረ እንዴ ከምዚ ስራሕ ነይረኒ እንዶ ኣብዚ ደረጃ ነይረ እንዴ ክትብል የብልካን። እቲ ሙሉእ ቁጽሪ ብዜሮ እዩ ዝጅምር። ስለዚ ካብ ዜሮ ክትጅምር እንተ ደኣ ኣሚንካ ክትዕወት ትኽእል ኢኻ ኣብ ህይወት። ሕጂ ዘይብልካ ክትከውን ይሓይሽ ካብ ዘይእኹል ነገር ክህልወካ። ሕጂ ንኣብነት ኣይሙት ኣይህልው ካብ ትኸውን፣ እንተ ደኣ ዘይብልካ ክህልወካ ኢልካ ክትሓስብ ትኽእል ኢኻ። ስለዚ ኣብ ስደት ምስ ንመጽእ ኸኣ እቲ ዝኸበደ ዝገብሮ እቲ ኩሉ ነገር ሓድሽ እዩ፣ የብልካን። ትፈልጦ ባህሊ የለ፣ ቋንቋ ዶ፣ ፋሚሊ የለን፣ ዓቕሚ የብልካን፣ ገለ ቁጠባ የብልካን። ግን እንተ ደኣ ክጅምር ኢልካ ካብ ዜሮ ጀሚርካ ለውጢ በብግዜኡ ይመጽእ ማለት እዩ። ስደት ሕጂ ቀሊል ኣይኮነን፣ ግን እንተ ደኣ ጀሚርካዮ ከምዚ ምሽ 1000 ማይል ብሓንቲ ስጉምቲ እያ ትጅመር ይብሉ ቻይናውያን። ሓንሳብ እንተ ደኣ ጀሚርካ ህዝብና እውን ብጣዕሚ ዝንኡስ ወለዶ ኣነ ብጣዕሚ እየ ዘድንቖ እዚ መንእሰይ። ናይ ብሓቂ እየ ዘድንቖ። ያ። ሕጂ ምሽ ቀደም ሰባት ትርኢኻ 50 60 ዓመት ገለ ዝተሰደዱ እንታይ ይመስሉና ነይሮም መስለካ? ካልእ ህይወት እዩ ዝመስለና ነይሩ እቲ ስደት። እዚ መንእሰይ እዚ ግን ኩሉ ሓሊፉ ሊብያ ዶ ካልእ ዶ ካልእ ዶ ገልጠምጠም ባሕርን ገለን ናይ ብሓቂ ነቲ ኩሉ ዘጋጠሞ በሰላ ከሕዊ እዩ ዝቃለስ። ናይ ስድራ ቤት ሓላፍነት ኣለዎ። ኣሕዋቱ ኣለዎ ኣብ ሊብያን ሱዳን ኢትዮጵያን ገለ ኡጋንዳ። ስደት ዋላ ከቢድ ተኾነ እዚ ሕጂ ዝመጸ መሳድተይ ኣነ በዚ ኣጋጣሚ እዚ ብጣዕሚ ይሕጎስ። ሞራል ከማን ትረክብ ኢኻ። ንስኻ እውን ሽዑ ክትነፍዕ ቅዱስ ቅንኢ ይሕዘካ። ስለዚ ስደት ከቢድ እዩ ግን እንታይ ደኣ ስደት ከቢድ እዩ ብዘይቀልዓለም። ምኽንያቱ ኣብ ዓለም እቲ ዝኸፍአ ነገር በይንኻ ምንባር እዩ። ካብ ስድራኻ፣ ካብ ባህልኻ፣ ካብቲ ናትካ ትብሎ ተኣሊኻ ክትነብር ከቢድ እዩ ብዘይቀልዓለም። ንሱ ጥራይ ዘይኮነ እውን ስደት ልክዕ ከም ማራቶን እዮም ዝብልዎ። ተዓወት ኣብ ነዊሕ እዩ፣ ድኻም ኣለዎ። ግን ከም ዝበልካ ካብ ዜሮ ተበጊስካ ኣብይ ነርካ ዘይኮነስ ምስቲ ዘሎ ከባቢኻ ባህሊ፣ ምስቲ ዘሎ ሕብረተሰብ ተመሳሲልካ ኣይናትካን እዩ፣ ነቲ ዘይናትካ ተቐቢልካ ነቲ ናትካ እውን ሒዝካ ንቕድሚት ክትቅጽል ኣለካ። ኣብ መወዳእታ ኸ ነቲ ማራቶን ከቢድ እዩ፣ ግን ኣብ መወዳእታ ከም ትስዕሮ ይኣምን እየ። ልክዕ። ኣብ ስደት እቲ ንዓኻ ዝኸበደካ ነገር ክትነግረኒ ጸኒሕካ። ኣብ ስደት ክመጺና ኣለና። ነቲ ጽቡቕ እንተ ተጠቂምናሉ ጽባሕ ንግሆ እውን ዓድና ኸይድና ነቲ ኣብዚ ናይዚ ዓዲ ጸጋ ወሲድና እውን ጽባሕ ንግሆ ክንልወጠሉ ዓድና ክንሃንጸሉ ንኽእል ኢና። ንስኻ ናይ መጠቓለሊ ነዛ ናይ ስደት ክንዓጽዋ እንታይ ኢኻ ትብል? እንታይ ኢኻ ትብሎ ነዚ መንእሰይ? እዋእ ማለት ኢለዮ እየ መራሓወይ ኣጆና እየ ዝብል ኣነ። ኩሉ ግዜ ኣብ ሰብ ዓቕሚ እዩ ዝገብር። ምናልባት ሕልምታትና ዓበይቲ ክኾኑ ይኽእሉ እዮም። ግን ኩሉ ግዜ ኣብ ህይወት መዐቀኒ ናይቲ እንደልዮ ነገር ዕግበት እዩ። ኩሉ ምሻሎ ሙሉእ ነገር የለን። ሕጂ ኣብታ ዘለኻያ ብዙሕ ሰብ ትርኢኻ ካልእ ጸቕጢ ዝገብር ከም ዘይገበርኩ ዝጭነቕ ብሰንኪ ኩነታቱ ከዓ ኣብ ዘይዕዱ ዝኣቱ ካልእ ጸገማት ብሰንኪ ጭንቀት ከዓ ናብ ወልፍን ናብ ካልእን ዝኣቱ። ሕጂ ኩሉ ግዜ እቲ ህይወት ምንባር ሓደ እንድዩ። መጀመርያ ነብስኻ ምስ ኮንካ ኢኻ ሰብ ትኸውን፣ ንኻልኦት ትኸውን። ስለዚ ብፍላይ ሊብያ፣ ሰሃራ፣ ባሕሪ፣ ካልእ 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 ቱርኪ፣ ግሪክ ገለ ሓሊፍካ ምስ መጻኻ ኣነ ዝብል መጀመርያ ንህይወትካ ክትጥምት ኣለካ። መስትያትካ ነብስኻ እዩ፣ መስትያትካ ታሪኽካ እዩ፣ መስትያትካ ዝሓለፍካዮ ውረድ ደይብ እዩ። እመኑኒ ካብዚ ዝሓለፍካዮ ነገር ዝኸብድ ጸገም እውን ኣብ ህይወት ከጋጥመካ ኣይክእልን። ምክንያቱ ሰቡ ክንደይ ሰብ ገዲፍና ኢና መጺና ኣብቲ መንገዲ። ሕጂ ዕድለኛታት ስለ ዝኾንና ኢና እምበር ካብኦም ስለ ዝበለጽና ኣይኮንናን። ልክዕ። ስለዚ ነቲ ተዋሂብና ዘሎ መስተርሆት፣ ነቲ ተዋሂብና ዘሎ ጸጋ ካብ እግዚኣብሔር ናይ ብሓቂ ብትሕትናን ብሓጎስን ኩሉ ግዜ ኢንጆይ ክንገብሮ ኣለና፣ ክነስተማቕሮ ኣለና። እንተ ደኣ ከምዚ ጌርና ሽዑ ብእምሮ ንሕይል፣ ውሽጣዊ ሰላምን ምርግጋእን ከዓ ንረክብ። ድሕሪኡ ከዓ ነቶም ንሓስቦም ጽቡቓት ናይ ፍቕሪ መደባት፣ ንኣብነት ሰብ ምሕጋዝ፣ ፋሚሊ ምሕጋዝ፣ ካልእ ዓበይቲ መደባት ነብስኻ ምግባር በብቁሩብ ክንበጽሖም ኢና። ግን ንሕና ተሊና እዩ ኩሉ ነገር ዘሎ። ስለዚ ካብ ጸቕጢ፣ ካብ ስኢካ ዘይምጽውዋር፣ ካብ ባእሲ፣ ካብ ካልእ ካብ ካልእ ኩሉ ነገር ርሒቕና ስኒት ክንገብር፣ ክንተሓጋገዝ፣ በቲ ዘለና እውን ክንዓግብን ከነመስግንን ጽቡቕ ኮይኑ ይስምዓኒ። ንሱ እዩ ብዘይቀልዓለም ኣብ ሓንቲ ኣላ ንዓይ ነዛ ዕላል ንበታ ምዕጻው ትኮነና። ያ። ኣብ ከባቢኻ ሓበሻ ኣሎ እንተ ኢልካዮ፣ እንታይ ክገብረልካ ሓበሻ ደኣ በይንኻ ይሕሸካ እዩ ዝብል መብዛሕትኡ። ግን ኣብቲ ሪያሊቲ ወይ ከዓ ኣብቲ ሓቂ እንተመጺና ግን ጠሚኻ፣ ጸሚእካ፣ ሓሚምካ፣ ሓዚንካ ኣብ ጎንኻ ዝኸውን ሓውኻ እዩ። ስለዚ ኣብ ስደት ምስ ኣዴኻ፣ ምስ ስድራኻ፣ ምስ ዓሌትካ ኣይኮንካን ዘለኻ። እቲ ኤርትራዊ፣ እቲ ከማኻ ዝዛረብ ሓበሻ ንሱ እዩ ሓውኻ። ስለ ዝኾነስ ኣብ ክንተሓቋቆፍ፣ ክንተሓጋገዝ፣ ክንፋቐር ኣለና ኮይኑ ይስምዐኒ እሞ ኣብዛ ኣርእስቲ እንታይ ክትብል ትኽእል? እዋ ኣነ ብጣዕሚ እየ ዝግረም መራሓወይ። ከምኡ ክብሉ ክሰምዕ ከለኹ ሓደ ሓደ ግዜ እቲ ዘይምርኣይ እውን ጽቡቕ እዩ። ኣብ መንገዲ ኣነ ሃይ ንዝበለኒ ሃይ ክብል ዝኽእል። I don't care። ሰብ ሰላም ኢልኒ ወይ ከይረኣኽዎ ከይረኣየኒ ሓሊፉ ብዙሕ ንዓይ ኣየገድሰንን እዩ። ግን ከምዚ ምሳይ እንዳኸድካ ስኻ እንተ ደኣ ሓደ ሓበሻ ከምዚ ኢሉ ሓሊፉ፣ ድንን ኢሉ ሓሊፉ ሰላም ከይብለኒ ወይ ከምዚ ሓፍትና ገጻ ጠውያ ሓሊፋ ገለ ክትብል ሰሚዐሲ ብጣዕሚ እየ ዝግረም። ሕጂ እንታይ እዩ እቲ ጸገም ኣነ ዝብል ኩሉ ግዜ ነብስኻ ዘይምፍላጥ እዩ። እንኳይ ሓደ ስደተኛ ከማኻ ዕቑባ ዝሓትት ሰብ ወዲ 9 ወርሒ ካባኻ ብዝኾነ ይኹን መንገዲ ዘይበልጽ ሰብ እቶም ዘዕቀቡኻ ህዝቢ ኸማን ሰላም ይብሉኻ እዮም ብኽብሪ። ናይ እግዚኣብሔር እዩ። ናይ እግዚኣብሔር እዩ። ካልኣይ ክብሪ ነብስኻ ከዓ ባዕልኻ ኢኻ ትዕቅኖ። ሰብ ኣይጎድለልካ ኣይውስኸካ። ሕጂ ኣነ ንዓኻ ሰላም ተይለካ እንተ ደኣ ሪስፔክት ኣርእየካ ንባዕለይ እየ ዝኸብር እምበር ኣነ ዝውስኸልካ ነገር የለን። ሕጂ ብዝተኻእለ መጠን እቲ ትዕቢት፣ እቲ ምስ ነብስኻ ምብኣስ ክንገድፎ ኣለና። ገሊኡ ሰብ ቅልውላው ክህልዎ ክእል እዩ። ምስ ነብሱ ዝተባእሰ ሰብ ምስ ካልእ ሰብ ክዕረቕ ኣይክእልን እዩ። ተረዲኻኒ? ሕጂ ከምኡ ኮይኑ ዝስምዓካ እቲ ሰብሲ እንታይ ኮይኑ፣ ምናልባት ምራቕ እስኻ ንፋዕ፣ ሃብትም፣ ካልእ ኩን ኣብ ድላይካ ብጻሕ በይንኻ ተምጽኦ ለውጢ የለን። ምክንያቱ ዝገበርካ ጌርካ በይንኻ ከይተጀመረ ከመይ ጌርካ እስኻ ወርሒ ኬድካ ገዛ ክትሰርሕ ትኽእል ዲኻ? ኣይከኣልን እዩ። ስለዚ በቲ ዘሎ ኩነታት ክትከይድ ኣለካ፣ ከም ሰብካ ክትኮን ኣለካ። ኩሉ ግዜ ውጭ ዝበለ እንታይ ዝበሃል፣ መሸላስ ወይ ንወንጭፍ ወይ ንዑፍ። ሕጂ ኩሉ ግዜ ፍሉይነት፣ ኣነ ከምዚ እየ፣ ኣንነት፣ ዘይምጽውዋር፣ ከምኡታት ትርኢ ኢኻ ኣብ ስደት። እቶም ከምኡ ዝገብሩ ሰባት ግን ሓቂ ዘረባ ውሽጣዊ ሰላም ዘይብሎም እዮም። ክትሕዘሎም የብልካን፣ ግን ከተረድኦም ከኣ ኣለካ። ከምኡ ኮይኑ ይስምዓኒ። ኣብ እዚኣ ኣርእስቲ እንዳዕለልካ ከለኻስ ሓንቲ ሓሳብ ክትመጸኒ ጸኒሓ። ኣብዚ ዓዲ ብዙሕ ዕድላት ኣሎ። ናይ ስራሕ ዕድላት ኣሎ፣ ናይ ትምህርቲ ዕድላት ኣሎ። ግን ኣብ ብዙሕ ስለ ዝረኣኹ እየ፣ ዕድል ተረኺቡ ከሎ ካብ ንሓውኻ ካልእ ዜጋ እንዳኣተወ ወይ ካልእ ዜጋ ምሳኻ ክሰርሕ ደስ ዝብለካ ኣሎ ዝብልዎም ሰባት ኣለዉ። ሕጂ ኣነ ሶማላውያን ክርእዮም ከለኹ ዝኾነ ዕድል እንተተረኺቡ ወይ ከዓ ካልእ ዜጋታት እውን ክርኢ ከለኹ፣ ፓኪስታን ገለ ምሳይ ዝሰርሑ ክርእዮም ከለኹ፣ እቲ ዕድላት ተተረኺቡ ንኣሕዋቶም ሸር ክገብሩ ይርኢ። ኣነ ሕጂ ንግሆ ዝሰርሐሉ ስራሕ ኣሎ፣ ኣሕዋተይ ኣለዉ ኤርትራውያን ምሳና ዝሰርሑ፣ ብጣዕሚ ደስ ይብለኒ፣ ኢንጆይ ይገብሮ። ኣብቲ ናይ ምሸት ዝሰርሖ ስራሕ ከዓ በይነይ እየ፣ እቲ ዕድላት ስለ ዘይርከብ ግን በይንኻ ኣለኹ፣ ግን ኢንጆይ ይገብሮን እየ ከምቲ ኣሕዋትና ማለት እዩ። መብዛሕትኦም ከዓ ኣለዉ ምሳና ዝሰርሑ እውን ኣብቲ ናይ ንግሆ ኣለዉ። ሓዎም ምሳና ክሓብሩ እውን ደስ ዘይብሎም ኣለዉ። እዚ ግን ኣብ ብዙሓት ሰባት ስለ ዝረኣኹ እየ። ሕጂ እንታይ ክትብል ትደሊ ናይዚ ኸ? ክስታይ ኮይኑ ዝስምዓኒ፣ ቀደም እቶም ዝተሰደዱ ዓበይቲ ኣሕዋትና፣ ኣቦታትና፣ ኣዴታትና እንታይ ይብሉኻ? ከተማታት እዮም ዝኸዱ ነይሮም፣ ርሑቕ እዮም ዝኸዱ፣ ከምኦም ኤርትራዊ ክረኽቡ። ምኽንያት ጥርናፈ ሓይሊ እዩ፣ ብፍላይ ንዓና ማለት እዩ። ሕጂ ብዙሕ ሰብ ትርኢ ኢኻ ከምዚ ጽምዋ ስምዖም ኣብ ጸገም ዝኣትዉ ኣለዉ፣ ኣብ ወልፊ ዝኣትዉ ኣለዉ። ገለ ስለምንታይ መሲልካ ናቶም ጉድለት ኣይኮነን፣ ናትና ጉድለት እዩ። ናይቶም ህዝቢ ኣብ ዘለና ናይቶም ስደተኛታት ኣሕዋቶም እዩ ጉድለት እዩ፣ ናይቶም ኣሓቶም ጉድለት እዩ። ኣይጠርነፍናዮምን ኣይሓብሓብናዮምን ኣለናልኩም ኣይበልናዮምን። ተረዲኻኒ? ንሕና ሲ ብፍላይ ኤርትራውያን ስደተኛታት ሲ ብዙሕ ኢና ንሕገዝ። ተረዲኻኒ? ኣብ ዝኸድናዮ ሃገር ብሰንኪ እቲ ኩነታትና ብዙሕ ረድኤት፣ ብዙሕ ምንክብኻብ፣ ብዙሕ ንትምህርቲ ድዩ ንስራሕ ድዩ ንኻልእ ድዩ ብዙሕ ሓገዝ ንረክብ ኢና። ይቕበሉና። ንሕና ረኺብናዮ ዘለና ዕድላት ዘይረኸቡ ብዙሓት ብዙሕ ዜጋታት ኣለዉ። ካባና ንላዕሊ ጸገም ዘለዎም እውን እኮ ኣለዉ ህዝብታት። ተረዲኻኒ? ግን ከማና ዓይነት ዕድላት ዘይረኽቡ። ሕጂ እዚ ኩሉ እንዳተገብረልና ግን ንሕና ኣይንተሓጋገዝን ኢና ነንሕድሕድና። እዚ ዝኸፍአ ድኽመት እዩ። ኣይነበረን ቀደም። ሕጂ እንታይ ኮይኑ ዝስምዓኒ መስለካ? ክልተ ምኽንያት ኣለዎ ኮይኑ ዝስምዓኒ። ሓደ እቲ ኣንነት፣ ከምዚ ልዕልና፣ ንኣብነት ካብ ሓውኻ በሊጽካ ክትረአ ምፍታን፣ እሱ ሰላም ዝበና ኮይኑ ዝስምዓና። ከምዚ ብዙሕ ገንዘብ ተደኣ ሃልዩኒ ኣነስ ካባኻ ንላዕለስ ከምዚ ክብሪ ዝወሰኽኩ ኮይኑ ዝስምዓና ኣይኮነን። እቲ ምንባር ሓደ እዩ፣ እቲ ሞትን ህይወትን ኣሎ፣ ዘምጽኦ ለውጢ እውን የለን። ተረዲኻኒ? ንሕና ከማና ዝጽዕር እኮ የለን ከም ህዝቢ። ንምንታይ ደኣ ዘይንህፍትም ተኢልካ ግን ንሕና ዘይመፍቲና እቲ ኣነባብራና እዩ። ንዓና ኣይኮና ንነብር፣ ንስድራ ቤትና ኢና። ዋላ እቶም ንኣብነት ከምኡ ዓይነት በይኖም ዝሰርሑ ገንዘብ ክገብሩ ዝደልዩ ሰባት ጅቦኦም እኮ ከም ናትካ እዩ። ዋላ ሓንቲ ዘምጽኦ ለውጢ የለን። ሕጂ ምስ ነብሶም ስለ ዝበኣሱ ግን ነብሶም ኣብ ካልእ ሰድያ የቐምጥዋ እሞ ምስ ካልእ ሰብ ተደኣ ከምኦም ሓበሻ እንተ ደኣ ተራኺቦም ካብ ሰዲኦም ዝወረዱ ኮይኑ ይስምዖም። ከምኡ ኣይኮነን። ሕጂ እንታይ እየ ዝብል ኣነ፣ ብዝተኻእለ መጠንሲ ነብስና ንፍለጥ። ትሕትና ማለት ገረብ ምሽ ትሕት እዩ ዝብል። ብፍላይ ስደተኛ ተኾንካ ኸዓ ዘነየት ነገር እውን የብልካን። ሃገር የብልናን ንሕና። እንታይ ኢና ምኾን እየ ትሕሰቦ? ሃገርና ምስ ተመለስና ኢና ከብድና ደረት ልብና ነፊሕና ክንነብር ንኽእል። ሕጂ እቶም መምህራን ከዓ ዝበልካዮም ዓንተወይ፣ ዋላ ናይ ኣካዳሚ ዋላ ናይ ሃይማኖት መምህራን ኣብ ቤተክርስትያን ኣብ መስጊድ ሓቂ ክምህሩ ኣለዎም። እቲ ሰብ ጸገሙ እንታይ እዩ? ንኣብነት ንሓውኻ ዘየፍቀርካ ቤተክርስትያን ኣነ ከይደ ክርስትያን እየ ተኢለ ጌጋ እዩ። ሞስሊም እየ ተኢለ መስጊድ ጌጋ እዩ። ነንሕድድና ክንፋቐር ተዘይክኢልና ካብ ሃገር ጥራይ ኣይኮና ርሒቕና ዘለና፣ ካብቲ ንኣምኖ እምነት እውን ንወፅእ ኣለና ማለት እዩ። ብዘይ ቀልዓለም እንተተፋቒርና እንተተሳኒና እቲ ንባህጎ እቲ ንሓልሞ ክኾነና እዩ። በዚ ኣጋጣሚ ክንፋቐር ክንሳነ ክንተሓጋገዝ ኣለና ኢኻ ትብል ዘለኻ። ንሕና እውን ከምኡ እዩ ትምኒትና። የቐኒልና። ናይ መወዳእታ ሕቶ በፂሕና ኣለና። ኮኸብ መታን ኣዛናይ ይኾነና እውን ናይ መወዳእታ እውን ዳርጋ እናኸድና ስለ ዝኾንና በዓል ሓዳር ዲኻ ወይ ቁሩብ ከኣ ናይ ፍቕራዊ ህይወትካ እንተትዕለና ካብ ዝጸናሕናዮ ዕላላት ፍልይ ስለ ዝብል መሳጥነት ጌርካ እንተትዕለና ደስ ምበለኒ። ከመይ እታ መሳጥነት መራ? እስኻ ጽቡቕ ኢኻ ትዕልል ኣብ ከምዚታት እሞ እስኪ ዕለና። እዋ ኣነ በዓል ሓዳር እየ መራ ሓወይ። በዓል ሓዳር እየ፣ ዝፈትዋ በዓልቲ ቤት ኣላትኒ። ፍቕሪ ከዓ ጥዑም እዩ ከም ትፈልጦ። ኣብ ስደት ምናልባት እቲ ፍቕሪ ኦፍ ኮርስ ሓዳር ኣሎ፣ እቲ ምሕዝነት ምስ ኣወዳት ምስ ኣዋልድ ኣይ ከም ናይ ኤርትራን ውስን ይብለካ እዩ፣ ቅይር ይብለካ እዩ ሕብሩ ገለ። ግን ፍቕሪ ጥዑም እዩ። ኤኒወይ ኣነ እውን ሰብ ፈቱ እየ። ኣዋልድ ኣወዳት መሓዙት ኣለውኒ። ኦፐን እየ ከም ሰብ፣ ከምኡ ክኸውን እየ እውን ዝመርጽ። ምክንያቱ ንምንታይ ኦፐን ምዃን ዝመርጽ? ኩሉ ግዜ ሓሳባት ሲ ኣይውድኡን እዮም። ይሰምዓካ፣ ገለ ሓሳብ ወስድ፣ ተሰሚዕካ ናተይ ጽቡቕ ሓሳብ ተሊኑ እውን ክትወስድ ኢኻ። ስለዚ ምብሃል ጽቡቕ እዩ። እሱ ኸ ብዙሕ ግዜ እንዳለመድካ እንዳለመድካ ምስ ከድካ፣ ሓደ ዓርከይ ኣሎ ሲ ክጠቕሶ ዝደሊ ሜሪ ዝበሃል እንታይ ዝብል፣ ንሰብ ሲ ሰብኣውነት እዩ ዘንብሮ እዩ ዝብል። ሕጂ ሰብኣውነት ማለት ክትነብር ተኾንካ ሰብ ክትፈቱ ኣለካ። ሕጂ እሱ ፍቕሪ ከዓ እሱ እዩ ብሓቂ። ብፍላይ ኣብ ስደት ፍቕሪ የድሊ፣ ፍቕሪ ወዲ ፍቕሪ ጓል የድሊ፣ ፍቕሪ ሓፍቲ ኣቦ ኣደ ኩሉ። ስለዚ ያ ከምኡ መስል ኩነታተይ። ጽቡቕ። ሕጂ ኮካ ሓወይ ብምንታይ ኢኻ፣ መብዛሕትኦም ሰባት ሲ ዓይነ ስውር ሲ ብምንታይ የፍቅር ይብሉ እዮም እሞ፣ እቲ ሕቶ ክትርደኣለይ ይደሊ፣ ብልብኻ ኢኻ ተፍቅር፣ ግን ብምንታይ ኢኻ ተስተማቕሮ? መልክዓ፣ ልቦናኣ፣ ገለ ብምንታይ ኢኻ ተስተማቕሮ? ብምንታይ ኢኻ ርኢኻ ፈቲኻያ ሰበይትኻ? እመነኒ፣ ሕጂ ብዛዕባ ነብሰይ ተተዛሪበ ምግናን ከይመስል፣ ፍቕሪ ከም ትፈልጦ ብዙሕ እዩ ምስትምቓሩ። ሕጂ ብዙሓት ይብሉኒ እዮም፣ ብዓይነ ስውር ዘይርእስ ከመይ ገይሩ ይፈልጥ? ከመይ ገይሩ የስተማቕር? ጽባቐ ከመይ ገይሩ ይፈልጥ? ነታ ጓል ከመይ ገይሩ ይፈልጣ? ገለ መለ ገለ መለ፣ ወይ እታ ጓል ንወዲ ከመይ ገይሩ ትፈልጦ? ሕጂ ብዙሓት ኤርትራውያን ኣለዉ ዓይነ ስውራን ኣወዳት ጥዑያት የዕሩኽ ዝሕዛ። እንታይ ሪኦምለን እዮም? ክወልዱለን ኢሎም ድዮም ከምዚ ገለ ብሉ? ሕጂ እቲ ሕብረተሰብና እንታይ መስለካ? ዘይምፍላጥ ዘበገሶ ኮይኑ ይስምዓኒ። ሕጂ እቲ ጽቡቕ ነገሩ ዓይነ ስውራን መብዛሕትኡ ሰብ ናቱ ብልጫ ኣለዎ፣ ገለ ሞያ ኣለዎ ወይ ኣታዊ ኣለዎ፣ ብዝኾነ ክነብር ዝኽእል ዓቕሚ ኣለዎ። ዋላ ኣብዚ ዓዲ ተሪኤሲ ይግረም እዩ ኣነ ናይ ብሓቂ። ንምንታይ እዩ እቲ ስንክልና ዘይድርቶ ይብል። ሕጂ ንምንታይ ከምኡ ዝኸውን ተልካ ግን ምስ ሰብ ኮንታክት ስለ ዘለዎ እዩ። እቲ ስንክልንኡ ሲ መስቲ ዘለዎ ብሰንክቲ ዘለዎ ምስ ሰብ ምቅርራብ፣ ምስ ሰብ ዘለዎ ምውሃድ፣ ምስናይ ገለገለ ይስዕሮ ነቲ ስንክልና። ኩሉ ግዜ ከዓ ምስ ሰብ ሶሻል ዝኾነ ሰብ ናይ ፍቕሪ ሰብ እዩ። ሕጂ ዓይነ ስውር ኣየሸግሮን እዩ። ዋላ መልክዕ ጓል እንታይ ትመስል ናይ ሙድ ሰብ እዩ መብዛሕትኡ ዓይነ ስውር። ምናልባት ዝሰምዕ ክኸውን ስቕ ስለ ዝብል ዘይፈልጥ ዝመስሎ ሰብ ኣሎ። ስለ ዘይዛረብ ዓይነ ስውር መብዛሕትኡ ሰብ ንክሰምዕ ግዜ ይወስድ እዩ። ከምኡ እዩ እቲ ናብርኡ ማለት እዩ። እስኻ እውን ሓደ ካብቶም ናይ ሙድ ሰባት ኢኻ። ዕላልካ ብዘይቀር ዓለም ምናልባት ኣብዚ ክስታይ ኮይኑ ኢኻ እቲ ድሩትነት ጌርካሉ ሜድያ ስለ ዝኾነ እምበር ዕላልካ መሳጥን ኣዘናግዕን እዩ። ኣብዚ ዓዲ ብባህሊ ኢኻ ኣጽኒዕኻ፣ ብባህልን ኣማኻርን ኢኻ ተማሂርካ፣ ብኡ ኢኻ ትምህርቲ ወዲእኻ። ኣብ ስደት እሞ እስኻ በዓል ሓዳር ኢኻ። ኣብ ሓዳር ብዙሕ ሽግር ይረአ እዩ። ፍትሕ ይካየድ፣ ናብ ማዕረ ህይወት ምሕላፍ እውን ንርኢ ኣለና ማለት እዩ። ሕጂ ናይ ሓደ ሕብረተሰብ ከዓ ስድራ እያ። ሓንቲ ስድራ እንተተበቲና ሓደ ሕብረተሰብ ይብተን ኣሎ ማለት እዩ። እስከ እስኻ እውን ከም በዓል ሓዳር መጠን ምስቲ እስኻ እውን ዝተማሃርካዮ ባህልን ሓዳርን ኣተኣሳሲርካ እስከ ገለ በል። እወ፣ ሕጂ ሓዳር ተመክሮ እዩ። ኣነ ኣብ ቀረባ እዋን እንዲ ሓዳር ገይረ፣ ግን ሓፈሻዊ ብዛዕባ እቲ ትምህርቲ፣ ስራሕ ገለ ምርኩስ ገይረ ክዛረብ ብዘለኒ ቁሩብ ኣፍልጦ ሲ፣ ኣብ ስደት ሓዳር ቀሊል ኣይኮነን። ምኽንያቱ እቲ ሕብረተሰብ ትነብረሉ ዝዓበኻሉ ሕብረተሰብ የለን ምሳኻ። ካልኣይ እቲ ዘለካ ብዛዕባ ነብሰ ግንዛቤ፣ እቲ ሰልፍ ፐርሰፕሽን እውን ዝተፈለየ እዩ። እዚ ንኣብነት ሰብ እንታይ ድዩ ዝሓስብ ኣብዚ፣ ካልእ ህይወት ዘለዎ ይመስሎ ወይ ለውጢ ካብ ሱር ክጅምር ይደሊ፣ ራዲካል ካብ ዝነበረካ ኢኻ ትብገስ። ንኣብነት ኣየር ነፋሪት ምሻላ፣ ነፋሪት ካብ ሰማይ ኣይኮነትን ጉዕዞ ትጅምር፣ ካብ መሬት እያ ትጅምር። ግን ኣብ ኣየር እያ ትኸይድ። ግን ክትብገስ ተኾይና ኣብ መሬት እያ ትወርድ። ሕጂ ንሕና ኸኣ ካብቲ ዝነበርናዮ፣ ነቲ ዝነበርናዮ ነገር እንተ ደኣ ዓቂብናዮ፣ ነቲ ኣብ ዓድና ዝነበረና ጽቡቕ ነገራት እንተ ደኣ ዓቂብናዮ ኢና ኣብዚ ምዕባለ ነምጽእ። ሕጂ ኣብዚ እንታይ ኢኻ ትርኢ? ክልቲኦም እቲ ጌጋ ናይ ወዲ ተባዕታይ ክኸውን ይኽእል፣ ናይ ጓል ኣንስተይቲ ክኸውን ይኽእል። ኣብ ስደት ምስ መጻኻ ግን ኩሉ ግዜ ብምንታይ ይሓስቡ? እቲ ናይ ኣተሓሳስባ እቲ መንገዱ ገንዘብ ይኸውን፣ ረብሓ ይኸውን። እቲ ፍቕሪ ዘይኮነ፣ እቶም ቆልዑ ዘይኮኑ፣ እቲ መጻኢ ዘይኮነ፣ ብዛዕባ ጥቕሚ፣ ብዛዕባ ሃብቲ፣ ብዛዕባ እንታይ ዝበሃል ሉክሰ፣ እቲ ኣነባብራኻ ከምኡ ይኸውን። ሕጂ መብዛሕትኡ ግዜ ብገንዘብ፣ ብፍቕሪ እንተዘይኮይኑ ብረብሓን ብገንዘብን እንተ ደኣ ትዕቅኖ ኾንካ ንርክብ፣ ነቲ ሪሌሽንሽፕ ወይ ነቲ ሓዳር፣ ስኒት ክበካ ኣይክእልን እዩ፣ ፍቕሪ ክበካ ኣይክእልን። ብዛዕባ ደቅኻ ዘይትሓስብ ተኾንካ፣ ብዛዕባ መን ገንዘብ ሰደደ፣ ስድራይ ስድራኺ እዮም፣ ስድራኺ እውን ስድራይ እዮም ዘይትበሃል ተኾንካስ ከቢድ እዩ ከም ትፈልጦ። ሕጂ እቲ መብዛሕትኡ ግዜ ዝመጽእ ጸገማት ካልእ ሰብ ምዃን ማለትሲ ባህርኻ ምቕያር፣ ምዕባለ ማለትሲ ናትካ ጠባይ ምቕያር ኣይኮነን። ከምኡ ዝመስሎ ሰብ ኣሎ፣ ፐርሰናሊቲኡ ሓድሽ ክኸውን ዝደሊ ዘይነበሮ። ነቲ ሕጂ ክመሃሮ ዘለዎ ነገራት ከይተማህሮስ ዝፈለጦ ኮይኑ ይስምዖ። እቲ ኣነባብራ ኣብዚ ካልእ እዩ። ንዓና ኩሉ ነገር ሓድሽ። ስለዚ ዋላ ኣብ ሓዳር ምጽዋር ክህልወና ኣለዎ። ደቅና መጻኢኦም ከነስተውዕል ኣለና፣ ክንከባበር ኣለና። ወዲ ጓል ኢልካ ምፍላይ፣ ጸቕጢ ነዋልድ ምግባር ገለገለ ዝታት ጌጋ እዩ። ግን ከም ደቂ ተባዕትዮ እቲ ፖዚሽን ናትና ከም ኣቦ፣ እታ ጓል ኣንስተይቲ ግን ከም ኣደ፣ ኣደ ኣቦ ክትኮን ኣይትኽእልን እያ። ኣብ ሓደ ገዛ ክልተ ሰብኡት ክህልዉ ይክእሉን እዮም። ተረዲኻኒ? ስለዚ ክንመላላእ እዩ ዘለና እምበር ክንወዳደር የብልናን። ሕጂ ስታት ብዙሕ ትርኢ። ግሉጽነት ከዓ። ግሉጽነት እውን የለን። ክንበሃል ኣለና። ክንበሃል ኣለና። ልዕሊ ኩሉ ከዓ ትሕትና ከዓ ጽቡቅ እዩ። ኣብ ስደት ምህላውና እንተ ደኣ ዘኪርና ዘባእስ ምኽንያት የብለን። ምኽንያቱስ መጻምድቲ ማለት ክልተ ኣካል እዮም። ሓደ ዝኾኑ ድሕሪ ቃል ኪዳን ግን ንክደጋገፉ እዩ፣ ንክመላሉ እዩ። ስለዚ ስደት ንባዕሉስ ከሳንየና ከፋቕረና ምተገብአ ብል ኣነ። እቲ ዝሓለፍናዮ፣ እቲ ኣተዓባብያና እውን ክንርስዕ የብልና። እወ፣ ብልክዕ ዝጽበዩ ስድራ ኣለውና። ሕራይ፣ ኣብዚ ስደት ኣለና ንሕና፣ ፋሕፋሕ ኢልና ኣለና። ሓደ ኣብ ጀርመን፣ ሓደ ሆላንድ፣ ሓደ ዓዲ እንግሊዝ። ኣብዚ ተወሊዶም ዝዓብዩ ቆልዑ ኸ ኣለዉ። እዞም ቆልዑ እዚኦም ደቂ ክልተ ኣሕዋት ኣብ ብቋንቋ ክረዳድኡ ዘይክእሉ፣ መንነቶም እውን መብዛሕትኦም ዘይፈልጡ ኣለዉ እሞ ናይዚኦም ሓላፍነት ከዓ ስድራ ቤት እዩ እሞ ንስኻ ከዓ ብባህልን ቋንቋን እውን ስለ ዝተምሃርካ ነቲ ባህሎምን ቋንቋኦምን ንኸይርስዑ ጽባሕ ንግሆ እቲ ናቶም እዩ ናቶም እሞ ነዞም ቋንቋ ንዘይፈልጡ ክልተ ደቂ ኣሕዋት ክረዳድኡ ዘይክእሉ ዘለዉ እንታይ ክትብሎም ትኽእል? ወይ እንታይ ኢኻ ትብለና ትደሊ? እወ፣ ሕጂ ዋላ ወለዲ እውን መምሃራን እዮም። እቲ ዓንተወይ ዝበልካዮ እንድዩ። ሕጂ መብዛሕትኡ ሰብ እንታይ ይመስሎ መሲልካ፣ ትግርኛ ስለ ዝኸኣሉ ኤርትራውያን ዝኾኑ ኮይኑ ይስምዖ። ሕጂ ቋንቋ ክንምህሮም ጽቡቅ እዩ። ኣብ ቤተ እምነት ክንምህሮም ንኽእል፣ ኣብ ገዝኦም ክንምህሮም ንኽእል። እቲ ሃገራውነት ክሓድሮም ፍቕሪ ሃገር ተኾይኑ ግን ኣነ ይብል ቋንቋ ማዕረ ማዕረ ቋንቋ ኩነታት ሃገሮም እውን ከነፍልጦም ኣለና። ኩነታት ኤርትራ ኣብዚ እዋን እዚ እንታይ እዩ? ምኽንያቱ ብዙሓት በላሕቲ ኣለዉ ኣብ ስደት ዝተወልዱ ኤርትራውያን። መንእሰያት ኣለዉ ንፉዓት፣ ዋላ መራሕቲ ክኾኑ ዝኽእሉ፣ ብዙሕ ዓይነት ዕድላት ትምህርቲ ዝረኸቡ ኣዝዮም በላሕቲ ኣለዉ። ኣብ ኤርትራ እውን በብሞያኦም ለውጢ ከምጽኡ ዝኽእሉ ኣለዉ። እዞም ሰባት እዚኦም ግን ኩነታት ሃገሮም ኣይፈልጥዎን እዮም። ንኣብነት መርዓ እንተ ደኣ ደቅኻ ሃልዮም ዓድኹም ኢልካ ናብ ኣባሓጎኦም ናብ ዓባዮም ትወስዶም ገንዘብ ስለ ዘለካ። ኣብኡ ከይዶም ተዘናጊዖም መፁ። ንዖም ገንዘብ ስለ ዘለዎም ድኽነት ናይቲ ህዝቢ ኣይረኣዮም። ተረዲኻኒ? ኤርትራ እንታይ ፀገማ ስለ ዘይፈልጡ ከዓ ፀገማ ንምፍታሕ ኣይሓልሙን እዮም። ግን ነዞም ኣብዚ ዓበዩ ደቅና ንህፃናት ተኮይኖም ክንኩስኩሶም ኣለና። ብፍቅሪ ታሪኾም ከነፍልጦም ኣለና፣ ቋንቋኦም ከነፍልጦም ኣለና፣ እምነቶም ከነፍልጦም ኣለና። ነቶም ዝኣኸሉ መንእሰያት ከዓ ዓዶም ከነፍልጦም፣ ኩነታት ሃገሮም ከዓ ክንነግሮም ኣለና። እቲ ፅቡቕን እቲ ሕማቕን፣ እቲ ኤርትራ ትጠልቦ ዘላ ነገር እንታይ እዩ? በብሞያኦም ንኤርትራ ሲ ሕሰቦ፣ ንሕና ተሰዲድና መራ፣ ንሕና ክሳብ፣ ሕሰቦ ዳርጋ 30ታት ኣፋሪቕናዮም ምሽ ኣለና። ሕጂ እቶም ንኤርትራ ለውጢ ዘምፁላ ግን ካባና ንላዕሊ እቶም ኣብዚ መጻኢ ዝሃንፁ ዘለዉ ቆልዑ እዮም። ስለዚ ንዖም ኩነታት ኤርትራ እቲ ሽግራ እንተ ደኣ ነጊርናዮም ንመጻኢ ለውጢ ክመጽእ እዩ እቲ ሃገር። እምበር እቲ ዝተሰደደ ሰብ እኮ እቲ ሃገር ትኸስሮ እያ ዘላ። ኣብዚ ዘለዉ ኤርትራውያን ግን መታን ንመጻኢ እቲ ኤርትራ እውን ዝሓሸ መጻኢ ክህልዋ ኩነታት ሃገሮም ብልክዕ ክንፈልጦም ኣለና። ብዙሕ ትሰሚዕ ኢኻ፣ ንኣብነት YPFDJ ዝበሃል ኣለዎ ምሽ፣ ዓድና ጽቡቕ ኣላ ገለገለ ብሉ ካብዚ ኮይኖም ኣብዚ ዝተወልዱ እዮም፣ ኤርትራ ይፈልጥዋን እዮም። ብልክዕ እቲ ኩነታት መሰደዲና እውን ዘይርድኦም ኣለዉ። እቶም ወለዶም እንታይ እዮም ዝብሎም? ኤርትራውያን ኢኹም፣ ትግርኛ ትዛረቡ ብሎም፣ ካልእ ኣይነግርዎም እዮም መብዛሕትኦም ማለት እዩ። ሕጂ ንሕና እውን ከም ወለዲ ሓቂ ክንሰርሕ ኣለና። እቲ ቋንቋ ምፍላጥ ጽቡቕ እዩ፣ ታሪኽ ምምሃር ጽቡቕ እዩ። ኩነታት ሃገርካ እንታይ ይመስል ከዓ ንደቅኻ ምፍላጥ ጽቡቕ እዩ። ምክንያቱ ዳሕራይ እሶም ናይ ራእይ ሰባት ኮይኖም ሲ ንኤርትራ ንለውጢ ሃገር እዮም ከዓ። ተረከብቲ ሃገር እዮም፣ ኦፍ ኮርስ። ጽቡቅ ኮኪ፣ ናይ መወዳእታ ሕቶ እያ እዚኣ። ኣብ ስኻ፣ ኣብ ስራሕካ ፍሉይ ዘጋጠመካ ኣባህላይሲ ንዓና ንሕብረተሰብ ክምህር እዩ ዝኽእል ትብሎ? ኣብ ስኻ ካብ ብዙሕ ዝተደጋገመ ሽግራት ናይ ኤርትራውያን ናባኻ ዝመፁ ኣብ ስራሕካ ትረኽቦም እሞ፣ እዚ ነገር እዚ ክዝረበሉ ኣለዎ ትብሎ እንተልዩ፣ ሓንቲ ዕድል ክበካ። እዋእ፣ ኣነ ማለት፣ ብዙሕ ነዊሕ ዓመታት ስለ ዘይሰራሕኩሉ እዚ ክብለካ የሸግረኒ፣ ግን ዳታቤዝ እውን ምርኣይ ጽቡቕ እዩ። ግን እንታይ ይብል ኣነ፣ ሓፈሻዊ እቲ ናትና ሽግር መብዛሕትኡ ግዜ ተማላላእ እዩ፣ ተደጋጋሚ እዩ። እቲ ጸገምና ኸ እንታይ መሲልካ፣ ኣብ ስደት ምህላውና ዘይምፍላጥና ኮይኑ ዝስምዓኒ። ማለት ኣብ ኤርትራ ክጋጥሙ ዘይክእሉ ጸገማት፣ ንኣብነት ትርኢ ካብ ኤርትራስ ምጽዋር ነይሩ እዩ። ምክብባር፣ ፈሪሃ እግዚኣብሔር ኣሎ። ኣብዚ ስደት እትሪኦ ነገር ግን መብዛሕትኡ ግዜ፣ እቲ ጸገም ኢሉ ዝመጽእ ምኽንያት ዘይኮነ፣ ሎጂክ ዘይብሉ እዩ። ንኣብነት ሕሰቦ፣ ገዛ ተዋሂብካ ከሎ፣ እንዳሰራሕካ፣ ዝብላዕን ዝስተን ከለካ፣ ኩሉ ነገር ከለካ፣ እቲ ዘባእሰካ ነገር ዘይምክብባር ይኸውን። ዘይምክብባር፣ ካልኣይ ቫዮለንስ፣ እዚ ጎነጽ ምጥቃም። ኣብ ኤርትራ ዝለመድናዮ ነገራት ኣለዉ። ኣብ ኤርትራ ሕሰቦ፣ ብጣዕሚ ሰብ ክቡር እዩ። ሰብ ብምዃኑ ጥራይ ክቡር እዩ። ኣብዚ ግን ንበዓልቲ ቤትካ ወይ ንበዓል ቤትኪ ክትሃስዮ፣ ክትቀትሎ፣ ክትሃርሞ፣ ገለ መለ ክትተናኾል፣ ገለ እዚታት፣ ብፍላይ እዚ ናይ ቅትለት ገለ ነገር ክሰምዕ ከለኻ እንታይ ትብል? ንሕና እቲ ሰብ ምዃን ንገድፎ ኣለና። ሕጂ እቲ ሰብ ምዃን ንምንታይ ንገድፎ ኣለና ተልካ፣ ሓደ በቲ ንሓልፎ ነገር ትራውማ ማለት እዩ። በቲ ኣብ ስደት፣ ኣብ ሊብያ ድዩ ኣብ ካልእ ንሪኦ ኣብ ቤት ማእሰርትታት ገለ መለ። ካልኣይ እቲ ኤርትራ ዘሎ ወተደርናዊ ስርዓት እውን ኣብኡ ሓደ ነገር ይሰርጸና ኣሎ፣ እቲ ጭካነ። ተረዲኻኒ? እቲ ንሰብ ማለት ህይወታዊ ክቡር እዩ፣ እንኳይ ሰብ ጻጸ ከማን ክቡር እዩ። ሕጂ እዚታት እቲ ንሰብ ምፍቃር፣ ምንፋቕ ከማን ንገድፎ ኣለና። ተረዲኻኒ? ስደት ተልዩ ምንፋቕ ጠፊ እዩ። ዘይትናፍቕ ተኾንካ እንታይ ኢኻ ትኸውን? እቲ ፍቕሪ ናይ ሰብ ተጥፍእ ኣለኻ። ስለዚ ነንሕድድና ኣብዚ ክንፋቐር ኣለና። እንተ ደኣ ነንሕድድና ዘይንፋቐር ኮይንና፣ ስደት ምህላውና ንርስዕ ኣለና ማለት እዩ። ስለዚ ብዝተኻእለ መጠን እዚ ዝበልኩኻ ናይ ባእሲ፣ ናይ ቅትለት፣ ናይ ገለ ነገራት ክጠፍእ ክንጽዕር ኣለና፣ ክንፋቐር ኣለና ዝበልኩ። ጽቡቕ ኮካ ሓወይ፣ ብዘይ ቀልዓለም ዕላልካ ጥዑምን መሳጥን እዩ። ልዕሊ ዝተዋህበና ግዜ ኢና ከድና፣ ምኽንያቱ ዕላልካ መሳጢ ስለ ዝነበረ ብዙሓት ዝተፈላለዩ ኣርእስታት ኢና እውን ኣልዒልና። ዝተዋህበና ግዜ ተጠቂምናሉ ስለ ልዕሊኡ ወሲድና ኢና። ሕቶታተይ ኣብዚ ወዲኤ ኣለኹ። ኣብ መወዳእታ ግን ትብሎ ዝረሳዕናዮ ዝኾነ ሓሳብ እንተልዩካ ክትብል ትኽእል ኢኻ። እወ፣ ብዙሕ ተዛሪብና። ብዝኾነ እቲ ዝመስለና ኢልና ካብቲ ንፈልጦ ውሑድ ኢና ከም ርእይቶ ተዛሪብና። ኣነ ዝብል ምናልባት ንኹልና ናይ ሰላምን ቅሳነትን ጥዕናን ዘመን ይግበረልና። ተስፋ ንገብር ከኣ ልክዕ ከምቲ ኣብ ውሽጢ ኤርትራ ዘሎ ህዝብና እቲ ዘቐንዝዎ ክቐንዝወና፣ እቲ ንሱ ሃረር ዝብሎ እውን ሃረር ንብሎ ክኸውን እሞ ድሕሪኡ እቲ ለውጢ ካብ ኩልና ክመጽእ ማለትሲ ስደትና ክሓጽር፣ ኣብ ኤርትራ ከኣ ሰላምን ራህዋን ኮይኑ ሰብ ብሰላም ዓዱ ዝኣትወሉ፣ እቲ ሰብ ዝቐስነሉ ናይ ብሓቂ እቲ ኣብታ ኤርትራ ዘሎ ህዝቢ ከኣ ናይ ብሓቂ ደቁን ኣሕዋቱን ኣሓቱን ዝርእየሉ፣ ንሕና እውን ከምኡ ንሕጎሰሉ። እዚ ክንገብር ከኣ ኩልና ብቕንዕና ንጽዓር። ስለዚ ዝተዋህበኒ ዕድል እውን የቐንየለይ። ኣብ ስደት እውን ስኒትን ፍቕርን ኣውርደልና። የቐንየለይ መሪ ሓወይ። ሕራይ፣ ቅድሚኡ ንዘቐየምካዮም ይቕሬታ ክትሓቶም፣ ንጽቡቕ ዝገበሩልካ ከተመስግኖም፣ ንተፍቅሮም ከኣ ፍቕርኻ ክትገልጸሎም። ሕጂ እውን ደጊመ ዕድል ክህበካ። ዘቐየምክዎም ሰባት እንተ ደኣ ሃልዮም ልባዊ ይቕሬታ። ምናልባት ሕጂ ክዝክሮም ኣብዛ እዋን እዚኣ ዝኽእል ሰባት የለውን፣ ግን ብፍላጥ ብዘይፍላጥ ሰባት ምዃን ኣይተርፍን እዩ። ከመስግኖም ዝደሊ ንስድራ ቤተይ ኣብ ኤርትራን ኣብ ደገን ዘለዉ፣ ንኣዕሩኽተይ፣ ንኩሎም ምሳይ ናይ ስደት መጋድልተይ፣ ሕጂ እውን ምሳይ ኣብ ስራሕ፣ ኣብ ትምህርቲ፣ ኣብ ኩሉ ዝነበሩን ዘለውን የዕሩኽተይ ንኩልኹም፣ ከምኡ ከዓ ንሜድያ፣ ኣዕሩኽ ሜድያ የቐንየለይ ምበልኩ። ፍቕረይ እውን ክገልጸልኩም ደሊ። I love you guys. Thank you. ንሕና እውን ደጊምናን ደጋጊምናን ስለቲ ወርቃዊ ዝኾነ ግዜኻን ስለቲ ወርቃዊ ዝኾነ ሓሳብካን ምሳና ነዚ ዕላል ፍቓደኛ ስለ ዝኾንካን ደጊመን ደጋጊመን ብሽመይን ብሽም ኣዳለውቲ እዚ መደብን ብሽም ተኸታተልትናን ብዘይ ቀልዓለም ብዘይ ቀልዓለም ብጣዕሚ እየ ዘመስግነካ። ንሕና እውን ንፈትወካ ነፍቅረካ ኢና። ኣብ ህይወትካ ጥዕና፣ ኣብ ስራሕካ ዓወትን ኣሳልጦን እናተመነኹ ዕላልና ኣብዚ ክንወዲ ኢና። ዝኸበርኩም ተኸታተልቲ እዚ መደብ እዚ፣ ከምዚ ክትሪእዎ ዝጸናሕኩም እዚ ዕላል ምስ መምህር ስነ ጥበባዊ ናይ ህይወት ዕዉት ኮኾብ ወልደማርያም ዝገበርናዮ ዕላል ኣብዚ ክንዛዝም ኢና። እዚ የዕሩኽ ሜዳ እዩ። የዕሩኽ ሜዳ ድሕሪ ሕጂ ዝተፈላለዩ ዕዱማት ኣጋይሽን ዝተፈላለዩ መደባትን ሒዙ ናባኹም ክቐርብ እዩ። ንሕና ካባኹም ንደልዮ ሓደ ነገር እዩ። ሳብስክራይብ፣ ሸር፣ ኮመንት፣ ላይክ እናገበርኩም እንተተባቢዕኩምና ንሕና እውን ንዓኹም ንምሕጓስ ክንጽዕር ኢና፣ ክንቅጽል ኢና። ብዞም ናይዚ ዋና ቻነል የዕሩኽ ሜድያ እዞም ክሩ እዚኦም ይጽዕሩ ኣለዉ፣ ክቕጽሉ እዮም እውን። ንሕና እውን ከነተባብዖም ሞራል ክንህቦም እናተመነኹ ንነፍቅሮም ፍቕርና ከይገለጽናሎም፣ ንዝበደልናዮም ይቕሬታ ከይሓተትናዮም፣ ንጽቡቕ ዝገበረልና ከየመስገንናዮም ሓንቲ መዓልቲ ትሕለፍ እናበልና ብኻልእ ኣጋጣሚ፣ ብኻልእ ጋሻ፣ ብኻልእ ግዜ ክንምለሰኩም ኢና። ስለቲ ምሳና ዝጸናሕኩም ብልቢ እናመስገና፣ ሰላም ቅነ ወሰናይ ንኹልና። ቻው። ህይወት ብዘይ ብርሃን ከኣሎ ትብልኒ፣ ከመይ ኢለ ክኽእሎ እስከ ንገርኒ። ዘለካ ምክፋል እንዲ ትርጉም ፍቕሪ፣ ዋላ ሓንቲ ዓይኒ እባ ለቅሕኒ፣ ዋላ ሓንቲ ዓይኒ መለይ ንዕኒ፣ ሓላል ብርሃነይ መለይ ንዕኒ። ኣዕሩኽ።